ሰላም ሰላም፣ ከመይ ቀኒኹም ክቡራት ወለዲ? እንኳዕ ደሕና መጻኹም ናብ ኪድስ ፉድ ወርልድ። ሎማዓንቲ ቆንጆ ዝኾነ ብጻዕዳ ዓተር ዝተሰርሐ ንኩለና ንፋሚሊ እና ንደቅና ህጻናት ክኾን ዝኽእል ኣብ ሓደ መኣዲ ሼር ክንገብሮ ንኽእል፣ ካብ 9 ወርሒ ጀሚሮም ዘለዉ ህጻናት ምሳና ክበልዕዎ ዝኽእሉ ቆንጆ ዝኾነ ምግቢ ሓቢርና ክንሰርሕ ኢና። ንክትከታተሉኒ ብኽብሪ ይዕድም። እሺ እሞ፣ እታ ትርእይዋ ኣለኹም ንእሽተይ፣ ብጣዕሚ ንእሽተይ ብሓደ ዝግኒ ትኾን ጻዕዳ ዓተር እየ ተጠቒመ። እዛ ዓተር እዚኣ ኣብ ማይ ምሸት ክንህርስ ተለና ኣብ ማይ ዘፍዚፍናያ ንሓድር ማለት እዩ። ከምዚ ተዘፍዚፉ ሓዲሩ ንግሆ ኣውፂና ኣለቕሊቕና ኣብ ደስ ዝበለና ሰዓት ክንጥቀሙ ክንሰርሖ ንኽእል ኢና ማለት እዩ። ብዚ መልክዑ እዚ ኣብ ማይ ዘፍዚፍና ከዲንና ኦቨርናይት ክጸንሕ ንገብሮ ማለት እዩ። ብምቕጻል፣ ያው ብጽባሒትኡ ናብ ምድላው ክንኣቲ ማለት እዩ። መጀመርያ እንታይ ተጠቒመ? ሽንኩርቲ ጌርና፣ ንእሽተይ እቲ ሽንኩርቲ ክሻብ ልቕላለ ንእሽተይ ነጽንሖ እሞ ድሓረ ብደንቢ ምስ ተቕላለየ ድማ ዘይቲ ንገብረሉ ማለት እዩ። ማንኛውም ዓይነት ንስኻትኩም ክትጥቀምዎ ትደልዩ ዓይነት ዘይቲ ምጥቃም ይከኣል እዩ። ኣነ ና ሱፍ ዘይቲ እየ ተጠቒመ። እቲ ዘይቲ ኣእትየ ድማ ንእሽተይ ምስቲ ዘይቲ ክሻብ ልወሃሃድ ንእሽተይ ጠቢሰዮ ማለት እዩ። ከምዚ ትርእይዎ ኣለኹም፣ እዚ ተጠቒመሉ እኒኦኹ መሳርሒ ፕሬሸር ኩከር፣ ያው ጥረ ስለ ዝኾነ እቲ ጻዕዳ ዓተር ያው ብደንቢ ንምብሳል ግዜ ክወስድ ስለ ዝኽእል፣ እዚ ፕሬሸር ኩከር ድማ ፕሬሸር ገይሩ ኣብ ሓፂር ደቂቓታት ውሽጢ ኣብሲሉ ክህበኒ ስለ ዝኽእል እየ ተጠቒመ እኒኦኹ። ብዚ ትርእይዎ ኣለኹም መልክዑ ብደንቢ ምስ ተጠበሰለይ፣ ጻዕዳ ሽንኩርትና ዝንጅብል ዝተጠሓነ ማለት እዩ። ጻዕዳ ሽንኩርትና ዝንጅብል ንእሽተይ፣ እዚ ግዴታ ይኾነ፣ ምኽንያቱ እቲ ህፃን ትሕቲ 1 ዓመት፣ ትሕቲ 1 ዓመት ይፈረቓ ኣይትኾይኑ ንእሽተይ ከጸግሞ ስለ ዝኽእል ምሕዳግ ይከኣል እዩ ማለት እዩ። እዚ ኣነ ደቀይ ያው እቲ ንእሽተይ ላብ 2 ዓመት ኣካባቢ ስለ ዝኾኖ ምሳና ምግቢ ሼር ምግባር ስለ ዝጀመረ እየ ተጠቒመ። ብምቕጻል ኮሚደረ፣ ሓንቲ ኮሚደረ ማለት እዩ። እታ ሽንኩርቲ ለ ሓንቲ ሽንኩርቲ እየ ተጠቒመ። ብጣዕሚ ንእሽተይ ብልኾነ ኣስቤዛ ተጠቒምና ሙሉእ ፋሚሊ እንታ ንረእኹምዋ ዓተር፣ እታ ንረእኹምወን ሽንኩርትና ቲማቲም፣ ሽንኩርትና ኮሚደረ ብምጥቃም ብንእሽተይ ኣስቤዛ ተጠቒምና ከመይ ጌርና ሙሉእ ፋሚሊ፣ ህፃናት ሓዊሱ ሙሉእ ፋሚሊ ክንምግብ፣ ምሳሕ ወይ ድራር ክንምግብ ከም ንኽእል ማለት እዩ ንርኢ ኣለና። ኸዚ እንታይ ወሲኸ? ዕርዲ ሓደ ማንኪያ ፈረቓ ኣካባቢ ማለት እዩ። ልፍትፍት ክኾን እንተኾይኑ እቲ ዕርዲ ብደንቢ ኣብዚሕ ከምቲ ኸዚ ዝገበርክዎ ኣብዚሕ ክነብሎ እኒአና። ከም ሾርባ፣ ብሾርባ መልክዑ እንድሕር ክንጥቀሙ ኮይንና ግን ብዙሕ ክነብዝሖ ግዴታ ይኾነ ኢሉ ከለር ብቻ ንእሽተይ ክንጥቀም ንኽእል ኢና ማለት እዩ። ብምቕጻል ንእሽተይ ልመቕለላይ ንእሽተይ ማይ ጠብ ከብለሉ እየ፣ ከይሓርር ምእንታን ማለት እዩ። ብዚ መልክዑ እዚ በቃ ብዙሕ ምቕልላይ ለድልዮ ይኾነ፣ ገና ክበስል ስለ ዝኾነ፣ ብዚ መልክዕ እዚ ቱ ልተቕላለየ ነገር ወዲኤ እኒኦኹ ማለት እዩ። ድሓር ያው ቀጺልና እቲ ዓተር ማለት እዩ ሓጺበ ኣለቕሊቐ ሒዘ ክመጽእ እየ። እቲ ዓተር መጀመርያ ዘፍዚፍናዮ ዝነበርና ምሸት ኣውጺኻ ሓጺብኻ፣ ያው ኣብኡ ብሓደ ዝሓደረ ስለ ዝኾነ ኣለቕሊቕኻ ምእታይ ማለት እዩ። ብዙሕ ስራሕ ለድልዮ ነገር ይኾነይ፣ ብዙሕ ግዜ ልወስድ፣ ብዙሕ ኣስቤዛ ልወስድ ነገር ይኾነይ። በቲ ሰዓት ለ በቲ ኢኮኖሚ ለ እና ብተወሳኺ እና እቲ ዓብዩ ነገር ግን እቲ ልህቦ ኒውትሪሽናል ቫልዩ ብፍላይ ልበዓልና ለ ለህፃናት ደቅና ለ ጠቓሚ ብልኾነ መንገዲ ምስራሕ ምኽኣልና እዩ ማለት እዩ እቲ ዋና ነገር። እቲ ዓተር፣ እቲ ምሸት ልዘፍዘፍክዎ ዓተር ከምዚ ብዝሕ ልበለ መሲሉ ኮይኑ መፂኡ እኒኦ፣ ብምእታይ ያው በቃ ካብዚ ብዙሕ ካሊእ ለድልዮ ነገር የለይ። ማይ ኣእቲና ኣእትየ ክኸድኖ እየ፣ ምብሳል ጥራሕ ማለት እዩ። ካሊእ ምንም ተወሳኺ ነገር ኣየድልየይ። ንስኻትኩም ምናልባት ብሾርባ መልክዑ ትወስድዎ ተኾይንኩም፣ ካልኦት ኣሕምልቲ፣ ንኣብነት ካሮት፣ ዝኩኒ እና ካልኦት ክትጥቀሞም ትደልይዎም ዓይነት ኣሕምልቲ ምእታይ ትኽእሉ ኢኹም። ኣነ ሓደ ጣዕሙ ቆንጆ ኮይኑ ዝመፀለይ በዚ መልክዑ ክሰርሖ ተለኹ እዩ። ካልኣይ ድማ ደቀይ እቶም ካልኦት ኣሕምልቲ ኣብ ካሊእ ምግቢ ኣእትየ ስለ ለብልዖም፣ እሶም እውን ስለ ዝበልዕዎም፣ ግዴታ ኣብዚ ከእትዮም እኒአኒ ኢለ ስለ ዘይተጨነቕኩ እዩ። ካልኣይ ድማ ጣዕሙ ብዚ መልክዑ እዚ ክዘጋጀ ተሎ ዝበለፀ ይጥዕም። ኣነ ኸዚ ብዚ ፕሬሸር ኩከር 10 ደቂቓ ሂበዮ እኒኦ። 10 ደቂቓ ውሽጢ ብልገርም ኩነታት ብደንቢ ገይሩ ኣብሲሉ እዩ ለውፅኦ ማለት እዩ። ከምቲ ትሪእዎ ኣለኹም በሲሉ ወዲኡ እኒኦ። ድሓር እንታይ ልውስኾ፣ ንእሽተይ ተወሳኺ ሓዊ ሂበዮ፣ ንእሽተይ ክንተኽተኽ ምስቲ ጨውን ኣዝመሪኖ ክልቲኡ ብሓደ ክሻብ ልወሃሃድ ከም ብሓድሽ ካሊእ ሓዊ ኦርደር ገይረሉ እኒኦኹ ማለት እዩ። ካሊእ ጸሊም በርበረ፣ ብላክ ፔፐር ወሲኸ እኒኦኹ። እዚኣቶም ሰለስቲኦም ሓዊሰ ብደንቢ ክሻብ ልወሃሃድ ንእሽተይ ኣንተኽቲኸዮ ማለት እዩ። ብዚ መልክዑ እዚ ተዳልዩ ተወዲኡ እኒኦ ማለት እዩ። ብጣዕሚ ቀሊል፣ ብዙሕ ኣስቤዛ ለይድላ፣ ከምዚ ዓንተቦ ዝበልክዎ ብዙሕ ለይኸብድ፣ ነገር ግን ብጣዕሚ ጽቡቕ ጥቕምታት ለለዎ፣ ብጣዕሚ ብብዙሕ ነገር ዝበልጸገ እዩ። ብፋይበር፣ ፕሮቲን፣ ኣይረን፣ ብቫይታሚን B1 እና 3፣ ብፎስፎረስ፣ ዚንክ ዝበልጸገ እዩ እና ፋት ድማ ፋት ለይብሉ ስለ ዝኾነ ካሊእ ንጥዕና ጠቓሚ ዝኾነ ጥረምረ እዩ ማለት እዩ ጻዕዳ ዓተር። እዚ ድማ ዚንክ ስለ ለለዎ ኣንቲኦክሲዳንት እኒአዎ ማለት እዩ። ልብና፣ እዚ ድማ ልቢ ካብ ካንሰር ናብ ምክልኻል ዓቕምና፣ ሕማማት ናብ ምክልኻል ዓቕምና ደሞ ብደንቢ የሐይለልና ማለት እዩ። ኣዕጽምትና የጠንክረልና። ኣኒሚያ፣ ካብ ኣኒሚያ ብኣይረን ሕጽረት ምኽንያት ዝፍጠር ኣኒሚያ ይቕንሰልና ማለት እዩ። ስለዚ ብጣዕሚ ጠቐምቲ ነገራት ለለዎ፣ ነገር ግን ብንእሽተይ ብንእሽተይ፣ ብፍላይ ኣብዚ ሰዓት እዚ ኣብ ዓድና ብለሎ ጸገም ምኽንያት፣ ያው ብማንኛውም ሰዓት ምግቢ ክነግኒ ንኽእለሉ ዕድል ጸቢብ ስለ ዝኾነ፣ ንእሽተይ ለግነናያ ምግቢ፣ ነገር ግን ጠቓሚት ብልኾነት መንገዲ ነፍስና ስጋና ክነጎልብት ክነጠንክር ምእንታን ብዚ መንገዲ እዚ ካብቶም ክነግንዮም ንኽእል ነገራት ሓደ ብዚ መንገዲ እዚ ጌርና ደቅና ክንምግብ ንባዕልና ክንምገብ ንኽእል ማለት እዩ። ከምዚ ትርእይዎ ኣለኹም ብእንጀራ ገይረ ፈትፊተዮ እኒኦኹ። ፍታ ንእሽተይ ኣቕሓ ገይረያ ኣለኹ። እዚ ህፃን ወደይ እዩ። ብደንቢ ድቕቕ ክብል ምእንታን ኢለ እየ። እቶም ካልኦት እቶም ምዕባያቱ ምሳና እዮም ክበልዑ ማለት እዩ። ለኣና ብከም ሳይድ ዲሽ ካልኦት ለዘጋጅኽዎም ፀብሕታት ስለለለዉ ብጎኒ ገይረ ክንምገቦም ኢና። ብፍላይ በዓል ቤተይ ብጣዕሚ ብጣዕሚ እዩ ዝፈትዮ። በዓል ቤተይ እና እቲ ህፃን ወደይ ከምዚ ገይረ ኣዳልየሉ እኒኦኹ። ምናልባት እቲ ዓተር ንእሽተይ ጥንክር ስለልብል ሙሉእ ብሙሉእ ምኽኽ ናማል ባህሪ ስለለይብሉ፣ ሓይኾም ክውሕጥዎ ለይኽእሉ ህፃናት እቲ መረቑ ጥራሕ ክንገብረሉ ይግበአና ማለት እዩ። ብዚ መልክዑ እዚ ሓይኾም ክውሕጥሉ ዝኽእሉ ድማ ከም ለለዎ ምስቱ ጥርኡ ምስቲ ዓተሩ ክንህቦም ንኽእል ኢና ማለት እዩ። ምስ ትርእይዎ ኣለኹም ዋላ ከለሩ ብጣዕሚ ደስ ዝብል፣ ጨንኡ ጣዕሙ ቅቅል፣ ናስጋ ቅቅል ዓይነት ጣዕሚ እዩ ዘለዎ። ብጣዕሚ ጥዑም፣ ብፍላይ ብጾም ግዜ ብጣዕሚ ተመራጺ ዝኾነ ገዛና ብጣዕሚ ንፈትዮ ምግቢ እዩ። ብመልክዕ ሾርባ ክኾን ይኽእል እዩ፣ ብመልክዕ ከም ትርእይዎ ኣለኹም ፍትፍት ምድላው ይከኣል እዩ ማለት እዩ። ስለ ዝተኸታተልኩም የቐንየለይ። ሰብስክራይብ ምግባር፣ ኮሜንት ምጽሓፍ ኣይትረስዑ። ቻው።